داغماي سلامتنا يبصحكم كما يتحدروا خبركم سمعتنا زينا انه بقدامነት ارسته زينا اب حوس دسيت بوري زلو ባህሊ ዕቃበ አግራብ ተመጉሶ ኣብ ንዞባ መንደፈራ ወፍሪ ክታበት ጥሪት ይካየዳሎ ኣብ ሃገራት ዞባ ሳሕል ብሰንኪ ጸጥታው ቅልውላው ልዕሊ 7 ሚልዮን ሰባት ህጹጽ ረድኤት ከም ዘድልዮም ተገሊጹ ወድሰብ ኣብ ልዕሊ ኣከባቢ ነፍሰ ቅትለታዊ ተባሂሉ ክግለጽ ዝኽእል ዕንወት የውርድ ከም ዘሎ ሕብራት ሃገራት ገሊጹ ዜና ብዝርዝር ኣብ ሓውሲ ደሴት ቡር ዘሎ ባህሊ ምዕቃብ ኣግራብ ብሓፈሻ ባህሊ ምዕቃብ መበቆላዊ ኣግራብ ድማ ብፍላይ ዝምስገን ምዃኑ ሓላፊ በዓል መዚ መቆጻር ኣግራብን እንስሳ ዘገዳምን ኣብ ንኡስ ዞባ ገላዕሎ ኣቶ መሐመድ ኣሕመድ ገሊጹ ንሱ ነሪና ብዝሃበ ሓበሬታ ባህሊ ምዕቃብ ሃብቲ ገረብ ኣብ ርእስቲ ኣብ ምስሳን ኣግራብን እንስሳ ዘገዳምን ዘለዎ ኣበርክቶ ጥዕናውን ማሕበረ ቁጠባውን ረብሓታት ከም ዘለዎ ብምግላጽ ካልኦት ከባቢታት እውን ነዚ ባህሊ እዚ ክስዕብዎ ጸዊዑ ካብ ከበሳ ዝወረዱ ወሓይዝ ኣብ ልዕሊ ሃብቲ ገረብ ከቢድ ዕንወት ከም ዘውርድ ለዘበን ብዝነበረ ክራማት ድማ ዝወደቐ ልዕሊ 10,000 ኣግራብ ብምጥቃስ ዝሓበረ ኣቶ መሐመድ እቲ ናይ ምዕቃብ ባህሊ ኣቦት እናሃለወ ናይ ምግራብ መደባት እውን ክተኣታቶ ምዃኑ ኣዘኻኺሩ ኣብቲ ከባቢ ብርክት ዝበለ ዓይነት መበቆላዊ ኣግራብ ከም ዘሎ ዝሓበሩ ዓበይቲ ዓዲ ብወገኖም ኣውፅልቲ ይኹን ጨንፈር ምቁራጽ እውን ኩልኩል ምዃኑ ገሊጾም መበቆላዊ ኣግራብን እንስሳ ዘገዳምን ንምዕቃብን ንምስሳንን ኣብ ዝካየድ ዘሎ ጻዕሪ ምስ በዓል መዚ መቆጻር ኣግራብን እንስሳ ዘገዳምን ከምኡውን ሚኒስትሪ ሕርሻ ተዋሂዶም ይነጥፉ ከም ዘለዉ ጠቂሶም ድማ ዝመጽእ መደባት ንምዕዋት ኣበርቲዖም ከም ዝሰርሑ ኣረጋጊጾም ሓውሲ ደሴት ቡርኢ ንምምሕዳራት ከባቢ ኢንገል ድሉሕ መካዓኒለን ገለ ክፋል ምምሕዳር ከባቢ ቦርዶልን ዘጠቓልል እዩ ኣብ ንዞባ መንደፈራ ከፍትን ጠለበጊዕን ናይ ምኽታብ ወፍሪ ከም ዝተኻየደ ሓኪም እንስሳ ወይዘሮ ሕብረት መድሃኒ ሓቢራ በቲ ኣብ 20 ነቁጣታት ዝተኻየደ ናይ ክታበት ወፍሪ ልዕሊ 43,000 ከብትን ጠለበጊዕን ጸረ ፍሮማይን ሕማም ምቁላዕን ክኽተባን ከለዋ ኣኽላባት ድማ ጸረ ሕማም ዕቡድ ከልቢ ከም ዝተኸትቡ ወይዘሮ ሕብረት ብተወሳኺ ገሊጻ እቲ ኣብ 67 ዓድታት ዝተኻየደ ወፍሪ ክታበት ሳላ ልዑል ምትሕብባር ወነንቲ ጥሪት ኣብ ውሽጢ 10 መዓልታት ከም ትዛዘመ ጠቂሳ ድማ ሸፈነ ክታበት ምስ ናይ ዝሓለፈ ዓመት ክናጸር እንከሎ ብዕጽፊ ከም ዝወሰኸ ኣፍሊጣ ሓላፊ ጨንፈር ሚኒስትሪ ሕርሻ ኣብ ንኡስ ዞባ መንደፈራ ኣቶ በረኸት ተኽለስላሴ ብወገኑ ጥሪት ሎሚ ዓመት ዝኣክል ቀለብ ስለ ዝርከባ ኩነታትን ኣብ ጽቡቕ ደረጃ ከም ዝርከብ ብምግላጽ እቲ ናይ ክታበት መደብ ሓሊፎም ዝረኣዩ ሕማማት ንምውጋድ ዝዓለመ ምዃኑ ሓቢሩ ካብ እንስሳ ናብ ሰብ ዝመሓላለፉ ሕማማት ከቢድ ሳዕብየን ክኸትሉ ከም ዝኽእሉ ዝጠቐሰ ኣቶ በረኸት ህዝቢ ብሓፈሻ ሓረስቶት ጥሪቶም ብግቡእ ከኽትቡ ዝሓመማ ጥሪት ምዝርከባ ከዓ ተቐላጢፎም ንዝምልከቶ ኣካል ክሕብሩ ተማሕጺኑ ሚኒስትሪ ሕርሻ ኣስታት 1.5 ሚልዮን እንስሳታት ንምኽታብ ዝዓለመ መደብ ኣብ መላእ ሃገር የካየድ ከም ዘሎ ዝፍለጥ እዩ እዚ ድምፂ ሓፋሽ ኤርትራ እዩ ኣብ ሃገራት ዞባ ሳሕል ተፈጢሩ ብዘሎ ጸጥታዊ ቅልውላው ልዕሊ 7 ሚልዮን ሰባት ህጹጽ ረድኤት ከም ዘድልዮም ውድብ ሕብራት ሃገራት ኣፍሊጡ ዝበዝሑ ካብቶም ግዳያት ዜጋታት ማሊ ኒጀርን ቡርኪና ፋሶን ምዃኖም እቲ ውድብ ኣብ ሳልስተ እዚ ኣብ ዘውፅኦ ጸብጻብ ገሊጹ بمسارتهم زبصبات بوركينا فاسو تراي لعل فرق مليون قلعو حدق عصبو انصلاليوم كمزلو تحبيرو صدتاو قلولاو تزوبا بفلاي كابز حال فكرت عمتات مليسو كمز قددن نخونتات اثكبابي بقربا زكاهاتلو وقنات يحبرو صدتان موحاسب تزوبا زكاير زلو بعقاب سلام سراويت حبرات هاقرات استدق فزعري زاقيت زتكس وصيت كمزي ترخبو تفليتو ابتزوبا زقبر زلو قداما وتهدراو مثلثاو نتي وطرية قارنا كمزلو بتوسخي تنتنت بوليتيكا يقلصو ودسب قبل على أكبابي نفس قتلته وتبهاي لخجل الزخيل عنوات يورد كم زلو ودب حورات هاجرات جليسو ثياب على أكباب زورد زلو عنوات ثمليسون ودسب كبيت عناون محبر قطبة ونسقماتي فترة له كم زلو زحابرت ودب
እቲ ዕንወት ክግታእ ምስ ዘይክእል ሳዕቤናቱ ኣብ ቀረባ መጻኢ ብተዓጻጻፊ ክዛይድ ከም ዝኽእል ኣጠንቂቑ ኣሎ። መጠነ ትፋእ በከልቲ ጋዛት ክሳብ 2030 ብኣስታት ፍርቂ እንተዘይጐዲሉ ኣብ ልዕሊ ወዲ ሰብ ዝወርድ ኩሉ መድያዊ ክሳራታት ቀሊል ከም ዘይከውን እቲ ውድብ ብተወሳኺ ገሊጹ ኣሎ። ናብ ኣየር ዝትፍኡ በከልቲ ጋዛት ቀንዲ ጠንቂ ናይቲ እናዘያደ ዝመጽእ ዘሎ ዓለማዊ ዋዓይ ምዃኖም ዝሓበሩ ክኢላታት ኣከባቢ ንምጉዳሉ ሃገራት ሓቢረን ክሰርሓ ክጽውዑ ጸኒሖም እዮም። ኣብ ዝተፈላለዩ ከባቢታት ዓለም ዝኽሰት ዘሎ ሓደጋታት ባርዕ ዕልቕልቕን ካልእ ባህርያዊ ሓደጋን ሳዕቤናት ክሊማዊ ምምዝባል ምዃኑ ተፈሊጡ ኣሎ። ተሰዓሚእታዊ ጠንቂ ናይዚ ኣብ ከባቢ ዝወርድ ዘሎ ሃስያን ሳዕቤናትን ጉጉይ ንጥፈታት ወዲ ሰብ ምዃኑ ክግለጽ ጸኒሐ እዩ። ዝኸበርኩም ሰማዕትና ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ሓውሲ ደሴት ቡሪ ዘሎ ባህሊ ዕቃበ ኣግራብ ተመጒሱ። ኣብ ንዞባ መንደፈራ ወፍሪ ክታበት ጥሪት ተኻይዱ። ኣብ ሃገራት ዞባ ሳሕል ብሰንኪ ጸጥታዊ ቅልውላው ልዕሊ 7 ሚልዮን ሰባት ህጹጽ ረድኤት ከም ዘድልዮም ተገሊጹ። ወዲ ሰብ ኣብ ልዕሊ ኣከባቢ ነፍሲ ቅትለታዊ ተባሂሉ ክግለጽ ዝኽእል ዕንወት የውርድ ከም ዘሎ ሕቡራት ሃገራት ገሊጹ። ዜና በዚህ ፍጻም።